ستي داسي بلكي حتياتنا سريلنا نفتو ودخي يسوس كريستوس من تانا محرات لمن لنا. Hail to you, we ask you, O Saint, full of glory, the ever Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin, who has brought forth into the true light Christ our God. Ask the Lord on our behalf that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ, whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, who bore to us Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. Introduction to the Creed. We exalt you, the Mother of the true light. We glorify you, O Saint Theotokos, for you have brought forth unto us the Savior of the whole world. He came and saved our souls. Glory be to you, O Master, our King, Christ, the pride of the apostles, the crown of the martyrs, the joy of the righteous, the firmness of the churches, the forgiveness of sins. We proclaim the Holy Trinity in one Godhead. We worship him, we glorify him. Lord have mercy, Lord have mercy, Lord bless us. Amen. We believe in one God, God the Father, the Creator, creator of heaven and earth, and of all things seen and unseen. We believe in one Lord, Jesus Christ, the only begotten Son of God, begotten of the Father before all ages. Light of light, true God, begotten, not created, of one essence with the Father, by whom all things were made, who for us men and our for salvation came down from heaven, was incarnated by the Holy Spirit and of the Virgin Mary, and became man. He was crucified for us under Pontius Pilate, suffered, and he was buried. And on the third day he rose from the dead according to the Scriptures, ascended into heavens. He sits on the right hand of his Father, and he's coming again into his glory to judge the living and the dead, whose kingdom shall have no end. Yes, we believe in the Holy Spirit, the Lord, the giver of life, who proceeds in the Son, who is worshipped and glorified, who spoke by the prophets, in one holy Catholic, universal, and apostolic Church. We confess one baptism for the remission of sins. We look for the resurrection of the dead and of the life of the age to come. Amen. O goita salatna samiqa hatiatna hadagalna krialaison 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 Crealaison, crealaison, crealaison. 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 Crealaison, crealaison. Crealaison, crealaison.
ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልክስኻን ሙልአት እየን። ኦ ንኩሉ ትመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታት ምሳና ኹን። ምክንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳእ የብልናን። ኦ ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉህድን ዝኾነ ሓጢኣት ምእንቲ ትብልዕ ኢና ስመ ቅዱስ ስምካ ኢልካ ጎይታ ይቕረበለልና። ወጎይታ ከም ምሕረትካ ዳ እምበር ከም ተግባርና ይኹን። በከመ ምሕረትከ ወዓቆበከ በከመ ምሕረትከ በከመ ምሕረትከ ወዓቆበከ ኦ ጎይታ ብቑዓት ግበረና ምስጋና ከምዚልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና እሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ከደንግል ኢኺ ብስጋ ከውን ደንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ነፍርቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ወጎይታ ኣብዛ መዓልቲ እዚ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኩሉ ሕዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓርቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፍኣት ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ለኣኸልና ብፀጋን ብርህራህን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ኣብ ህይወት መንፈስ ቅዱስን ምስጋና ይግባእ ሕጅን ንዘለኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሓረና ምሕረትካ እውን ኣብዛሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብኽብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጢእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ንንጽህ ትምኒትና እውን ስመር ሕማምና ፈወስ ሓጢኣትና ሕደገልና ካብ ኩሉ ክፉዕ ሓዘንን ስቅያትን ብርድኣና ብህልውናኦም ክንዕቀብ ብቅዱሳን መላእክትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን። ኦ ጎይታ ብቑዓት ግበረና ብምስጋና ከምዚ ኢልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊና ከደንግል ኢኺ ስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
እግዚኦ ምሕረትከ በላዕሌነ ወብርሃነ ገጽከ ላዕለ ነፍስነ ይምጻእ ምሕረትከ ዘይሃይወነ ያስርሩትከ ዘያሰበሳነ እቀበነ እግዚኦ እምኩሉ እኩይ ወእምኩሉ ስሕተት ወተወከፈነ በከመ ነቢበከ ግብር ሰላም ማእከሌነ ወማእከለከ እስመ ለዘኒ ስእተ አንተ ትክል መይጠቶ መንገሌከ ወንሰግድ ለከ ውሳይ ጻዳትከ ዘይተሎቅ ዝማመለተ ጠራይነ ሀቤከ አንተ ትሰማነ ወትጸውር ለነ ድካመነ ወትጼገሰነ ኃጢአተነ እስመ መሐሪ አንተ እግዚአብሔር አምላክነ ጻል ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና በሳና ሕደገልና ካብ ክፉ ኣድሕነና እምበረ ፈተና ይተእትወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን። ወዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ምስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦም ተጸጋ እግዚአብሔር ምሳኺ ወፈሴት ደስ ይበልኪ ኃጢአትና ነፍትወደ ኢየሱስ ክርስቶስ መንታና ምሕረት ለምንልና አሜን። እስመ አንተ ከመ ወዳብሔር ዛሰራይከ ውስተ ዓለም ከመ ትስቂ ወትጸንዕ እጓለ እመሕያውከ ወሊተኒ ለገብርከ ጸግወኒ ወትረ ብለሰናያትከ እስመ አንተ ትሁብ ሰናያት ለህሩያንከ ወትጼጉ መድኃኒተ ለሕዝብከ ወፈቂደከ ታሰሪ አሰራይከ ወመኑ አምላክ መሐሪ ወቅዱስ ዘከማከ ወተሳሃለነ በከመ ቤሳይልከ ወበከመ በዝሃ ምሕረትከ ደምስስ አበሳነ በአሐዱ ወልድከ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይዝ ይእዜኒ
وابشر بيلت نبر املاخنا بملاتة تمسكن انت ودسن قدس ما درك زخون الدراش كناتو زعدل كان نسغا مسغانا قدسنا نعسب نايسرك مسغانا كن فيل كان نسغانا كلنا محت انتان لما نتقبل سمام سركان السوع سناي انا ما ذا بامنت هابنا نقولنا بزي مجنقن بزي شعرتن بزي معنكفن حلون اقارنا كم من دلهاس نعين تنادم ما كاب نبعات نفسنا ون كابنا حاتيات معتادحين بصلوت كلهم تم كفترة عالم زسمرخا مسهم بآخاذ دحانو حوسنا بحادو الدخا مسونوس منفذ قدسن مسقانان صنعاتن بؤذو اللوكال ومن كل سعين نزال عالم عالم يزين و زلفني ولا أعلم በእንተ ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ ስላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማህፀና ዘጾረከ እግዚኦ ተሳሃለ ዳዊሃ ለገሰሳከ እግዚኦ ተሳሃለ በእንተ አብራኪያ ለሃቀፋከ እግዚኦ ተሳሃለ በእንተ አጥባትያ ለሃፀናከ እግዚኦ ተሳሃለ በእንተ ከናፍሪሃ ለሳማከ እግዚኦ ተሳሃለ በእንተ ዘባና ዝሃዘለከ እግዚኦ ተሳሃለ ላይ ጋሪሃ ለአንሰሰዋ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ትእሂዞትከ እግዚኦ ተሳሃለ በእንተ ዘሰለቡ በእንተ ጽፍዓትከ እግዚኦ ተሳሃለ በእንተ ዘሰለቡ ክዳነከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ኩራትከ እግዚኦ ተሳሃለ በእንተ ቀነትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ጎበከ እግዚኦ ተሳሃለ በእንተ ውሕዘተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝህርከ እግዚኦ ተሳሃለ በእንተ ብካያ ለምከ እግዚኦ ተሳሃለ በእንተ ሐዘና ለምከ እግዚኦ ተሳሃለ በእንተ ጋራ ለምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ
ተሳሃለን ስጋከ ወደምከ እግዚኦ ተሳሃለን እንተ ዳግም ምጽአትከ እግዚኦ ተሳሃለን እንተ ዳግም ምጽአትከ እግዚኦ ተሳሃለን ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን ዘወረድክም ሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከም ሰማይ በእንቲአነ አምላክነ ወመድኃኒነ ክርስቶስ ዘወረድክም ሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከም ቅድስት ድንግል ያን ስማነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ ባጥርክት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ አነ አምላክነ ወመድኃኒነ ክርስቶስ ዘተግዝርከ አመሰምነ ለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመልከ ከመ ሕፃን በእንቲአነ አነ አምላክነ ወመድኃኒነ ክርስቶስ ዘልከ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘታዘዝከ ከመ ገብር በእንቲአነ አምላክነ ወመድኃኒነ ክርስቶስ
ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ አነ አምላክነ ወመድኃኒነ ክርስቶስ ዘተመክርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ አምላክነ ወመድኃኒነ ክርስቶስ ታንሰስከ ወሳለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ አምላክነ ወመድኃኒነ ክርስቶስ ተሐጸብከ ቅራዳኢከ በእንቲአነ ስማነ አምላክነ ወመድኃኒነ አይሁድ በእንቲአነ አምላክነ ወመድኃኒነ ክርስቶስ ታሰሩ ከድሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሳሃቡከ ከመ በግ በእንቲአነ አምላክነ ወመድኃኒነ ክርስቶስ ታተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዛቀሙከ ውስተ አውድ በእንቲአነ አነ አምላክነ ወመድኃኒነ ክርስቶስ ዘጻፉከ መጻሕፍትከ በእንቲአነ ስማነ አምላክነ ወመድኃኒነ ዘሰለቡከ ክዳነከ በእንቲአነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ዘአልበሱከ ከለሜዳ ዘለይ በእንቲአነ አምላክነ ወመድኃኒነ ክርስቶስ ዘተኮራይከ
ሰከበንቲያን ስማነ አምላክነ ወመድኃኒነ ክርስቶስ ኦ ዘአስተቄጸሉከ አክሊለ ሦክ በእንቲአነ አነ አምላክነ ወመድኃኒነ ኦ ክርስቶስ ዛጸሎከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘቀነውከ እደዊከ ወእገሪከ በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘሰቀሉከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘአስተዩከ ብሂአዘ ምስለ ሞት በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘታገስከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘጥምከ ሞተ በእንቲአነ አነ አምላክነ ወመድኃኒነ ኦ ክርስቶስ ተረገዙከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘአውሃዝከ ደመ ወማየ በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘአውረዱከ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘገነዙከ ዮሴፍ ወኒቆዲሞስ በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘወዳዩከ ውስተ ጽሕር በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተንሣእከ በሳልስት ዕለት በእንቲአነ አነ አምላክነ ወመድኃኒነ ኦ ክርስቶስ ዛረከ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘፈኖከ መንፈሰከ በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክ
መድኃኒነ ክርስቶስ ኦ ዘትኩየንን ሕያዋነ ወሙታነ በእንቲአነ አነ አምላክነ ወመድኃኒነ ኦ ክርስቶስ ተስፋ አምላክነ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ኦ ተስፋሆሙ ለኩሎሙ አጽናፈ ምድር አነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ካይበና ሰው ቃለ ንግሥተ ኩልነ ማርያም እምነ ወሙለ እግዚእነ ወመድኃኒነ ኢየሱስ ክርስቶስ ነስር ወነሐስና ሰበቀ ወንድሽ በታ ማርያም ለመጸባት ንጉሥ ለተነበሩ ተንሶ ወላ ተረመማ ውሶ ማርያም በቃለ ስብሐት ጸውቁሙ ወአጽምዑ ተአምረ ድንግል ከመ ትስቁ ቅድመ ሰላም ለቅድስት ድንግል መራታ አብ ወመበግኦ ኡረታ ማርያም ቡረ አነ ማርያም ሰናይታ እንደ ማርያም ወቡሮ ወከ ፍሬከርስኪ መድኃኔ ኩሉ ዓለም ኤሎዬ ኤሎዬ ዛመት በትራህከ በማህፀን ምህላነ ስማ ኦ እግዚአብሔር አብ አሐዜ ኩሉ መሃረነ ኦ ወልድ ዋህድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይለነ ረዳዬ በጊዜ ምንዳቤ ዋዘን እስመ ዘንበዴከ ባይደ ወለጻድቃንሰ እመግባሮሙ ትምህሮሙ ለነሰ ለእለ አልብነ ምግባረ ሰናይ ለእመ መሃርከነ ወተአሚረ ትሰመይ መሃሪ ሃሌሉያ ሃሌሉያ
መሐሪ ተዘከረነ በሳይል መሃረነ አብ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳይል ሃሌሉያ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይል ለከ ንፌኖ ስብሃተ ወለከ ናርግ አኮቴተ መሐሪ ኃጢአትን አሰስ ዋድነ ወተማይፀ ነፍስነ ወስጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳለነ በብዝሃ ምሕረት ስሳበሳነ ወፈኑ ሳይለከ ላዕሌነ ውእቱ ሳይል ሃሌሉያ መሐረነ መሐሪ ወተሳሃለ አብሳህለከ መሐሪ ኢታጥፋነ ተዘኪረከ ዘትካል እስመ መሐሪ አንተ ሳይለከ ለኩሎም ለይቀው ይፄውኡከ በጽድቅ ሰማይ ወትረ ከሃሊ ዘውስተ አድኅኖ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ እስአሎ ለአብ እስመ አብ ያክል ለዘሳአሎ ስብሐት ሎቱ ይደሉ ሃሌሉያ ኮቴት ለቱ ይደሉ ሃሌሉያ ክርስቶስ ለእግዚአ ኩሉ ሃሌሉያ ሃሌሉያ ነኖ ተስፋዬ እግዚአብሔር ውሰደከ እግዚኦ አማሐፅን ነፍሴ አበ አምላከ ምሕረት አበ ንጉሰ ስብሐት
እግዚእየ ወአምላክየ ኩሉ ምግባረ እኩይ አድህና ለነፍስ አማጽ ነፍስ አማጽ ነፍስ አማጽ ነፍስየ ምግባረ እኩይ አድህና ለነፍሴ አበ አምላከ ምህረት አበ ንጉሰ ስብሃት በእግዚእየ ወአምላክየ እምኩሉ ምግባረ እኩይ አድህና ለነፍሴ ንሳሎ ንሳ ናስተምህሮ አምላክነ ጻድቅ እስመት ምትክካሎ ዘይክል ኩሎ ወአልቦ ዘይሳኖ ናቤከ ተማይፀን ኩሎ ዋልጎ ዘይሳን አምላከ ነዳያን ናዛዝየ ሕዙናን ናቤከ ተማይፀን ዘይክል ኩሎ ወአልቦ ዘይሳኖ አምላከ ነዳያን ወተስፋ ቅቦፃን ናቤከ ተማይፀን ከመ አቅብክነ እምነክ እስከ ሰርክ እቀበነ እግዚኦ እንሰክር ወስከነ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምነግ እስከ ሰርክ ወበከመ አቅብከነ እምነክ እስከ ሰርክ እቀበነ እግዚኦ እንሰክር ወስከነ እሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ
ዘሰማይኮ ጸሎቶ ወስለቶ ለዝራ ተወከፍ ምህላነ ሰላመከ ሃበነ ወማእከሌነ ይትራ ወርሚት ማተከ ምኔነ ሃሌሉያ ሳለነ ጊዮርጊስ እግዚአብሔር ወጸልይ እንተ አይነ ሀረዱ ገመዱ ወዘረው ስጋሁ ከመሃመድ ወወሰድዎ አብሰላም ገስም ረገጸም አስራታ በሰላም አደ በመንግስት አርየነ እግዚኦ ሳይለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማይት ወህቶሙ ለመላእክት ንኦንስግድ ኩልነ ሀበ ማርያም አርከኔ አባ ሳይ በረከተከ በእንተ ሰላማ ለቅድስት ቤተ ክርስቲያን አባ አርከኔ እንሳይ በረከተ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ አብሰራ ለማርያም ወይቤላ ትወልድ ወይነግስ ለቤተ ያዕቆብ ለዓለም ዋርቦ ማይለክ ለሰላሙ ሀቤየ እንቲ አየ ሰናይት ርግብ መዓዛ አፉሃ ከመኮል ወኩሉ ነገራ በሰላም ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ዓለም ወለዓለመ ዓለም ሃሌሉያ ሰላም አብ ሰላመ ወልድ ወሰላመ መንፈስ ቅዱስ
ونسجد ونجنيلات ونفسا ونتحسبات مملاكة الإنجلنات ياكلتي ذاتي تنبريتهم للنبيات مقصة سبكتهم الحواريات أمم لسماعت وتم لملائكة لاتي يدلو كبر وسبحات ولا أملكو وسجدت بمدر وبسمايات بابا هرم وبكلايات العالم أعلم አሜን። ሰላም ወለንፈስ ቅዱስ ፍቅር ለእግዝእትነ ማርያም ንጉራች አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ያሉ ማእከሌነ ማእከሎ ኩሎሙ ህዝበ ክርስቲያን
ማርያም መሐረነ ክርስቶስ እንተ ማርያም መሐረነ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ሚካኤል መሐረነ እንተ ሚካኤል መሐረነ ሚካኤል መሐረነ እንተ ሚካኤል መሐረነ ሚካኤል መሐረነ ክርስቶስ እንተ ሚካኤል መሐረነ ገብርኤል መሐረነ ክርስቶስ እንተ ገብርኤል መሐረነ ገብርኤል መሐረነ ክርስቶስ እንተ ገብርኤል መሐረነ ገብርኤል መሐረነ ክርስቶስ እንተ ገብርኤል መሐረነ እንተ ሩፋኤል መሐረነ ክርስቶስ እንተ ሩፋኤል መሐረነ ሩፋኤል መሐረነ ክርስቶስ እንተ ሩፋኤል መሐረነ ሩፋኤል መሐረነ ክርስቶስ እንተ ሩፋኤል መሐረነ መላእክት መሐረነ ክርስቶስ እንተ መላእክት መሐረነ መላእክት መሐረነ ክርስቶስ እንተ መላእክት መሐረነ መላእክት መሐረነ ክርስቶስ እንተ መላእክት መሐረነ ነቢያት መሐረነ ክርስቶስ እንተ ነቢያት መሐረነ ነቢያት መሐረነ ክርስቶስ እንተ ነቢያት መሐረነ ነቢያት መሐረነ ክርስቶስ እንተ ነቢያት መሐረነ ዮሐንስ መሐረነ ክርስቶስ እንተ ዮሐንስ መሐረነ ዮሐንስ መሐረነ ክርስቶስ እንተ ዮሐንስ መሐረነ ዮሐንስ መሐረነ ክርስቶስ እንተ ዮሐንስ መሐረነ ሐዋርያት መሐረነ ክርስቶስ እንተ ሐዋርያት መሐረነ ሐዋርያት መሐረነ ክርስቶስ እንተ ሐዋርያት መሐረነ ሐዋርያት መሐረነ ክርስቶስ እንተ ሐዋርያት መሐረነ ሰማዕታት መሐረነ ክርስቶስ እንተ ሰማዕታት መሐረነ ሰማዕታት መሐረነ ክርስቶስ እንተ ሰማዕታት መሐረነ ሰማዕታት መሐረነ ክርስቶስ እንተ ሰማዕታት መሐረነ ጻድቃን መሐረነ ክርስቶስ እንተ ጻድቃን መሐረነ ጻድቃን መሐረነ ክርስቶስ እንተ ጻድቃን መሐረነ ጻድቃን መሐረነ ክርስቶስ እንተ ጻድቃን መሐረነ ሰንበት መሐረነ ክርስቶስ እንተ ሰንበት መሐረነ ሰንበት መሐረነ ክርስቶስ እንተ ሰንበት መሐረነ ሰንበት መሐረነ ክርስቶስ እንተ ሰንበት መሐረነ
መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ተወፀነ ማርያም ሰብአነ ማርያም ተግባረ ወለድኪ ከንቱ ኩሎ ኩሎ ብዙኃት ዘገብርነ በእንተ ማርያም እግዚኦ እግዚኦ ከቦሙ ለኩሎም ህዝበ ክርስቲያን ኩሎም ክርስቶሳውያን አቡነ ጳጳሳቲነ መካሪዎስ ሀገሪትነ ኤርትራ ዛቲ ሀገር ለመጋነነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ኣምላኽና ድለይ ክትረኽቡ ለምኑ ክወሃበኩም ማዕፆ ክሓብሉ ክፈተኩም ኢልካና ነዚ ቃል እዚ ተስፋ ገርና ኢና ንልምን ንፅውዕ ንኮኩሕ ዘለና እሞ ኣምላኽና ከም ቃልካ ድማ ስምዓና ክፈተና ሕቶና ዝምልስ ሓሳብ ልብና ዘስምር ጸሎት ግበረልና መዓት ዘቁርር ምሕረት ዘውርድ ዝኩሉ ብዓለምና ዝንሪኦ ዘለና ሕማቕ ነገር ናብ ፅቡቕ ዝቕይር ግበረልና ኣምላኽና ከም ምሕረትካ እምበር ከም በደልና ይትኺደና ኣብዛ ሰዓት እዚኣ ድማ ኣብ ሕማም ኣብ ሓዘን ኣብ ጥምየት ኣብ ቤት ማእሰርቲ ኣብ ፀበባ ኣብ መከራ ሽግር ዘለውሎም ንኩሎም ብፅሓዮም ከከም ዘድልዮም ገርካ ድማ ኣምላኽና ንስኻ መፍትሕ ኣቦም ቅንያቱ ቅንያት ትንሳኤ እሞ ትንሳኤልና ክንዝክር ከለና ኣበይ ምህላውና ክነስተውዕል ካብ ሞት ግብሪ ናብ ያው ግብሪ ካብ ግብሪ ሓጢኣት ናብ ግብሪ ፅድቂ ክንሳጋገር እንሓስቦ ሰማያዊ እንደልዮ ድማ ዘለኣለማ ክኸውን ኣምላኽና ንስኻ ሓግዘና በረኸት ኣዴና ቅድስት ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቀድስ መንግስትኻ ትምፅእ ከምኡ ድማ ምድሪ ይኹን ዕለት ምግብና ለማሃበና ኣና ንዝበደሉና በደሎም ከም ዝሓደግና በደልና ንዕሳና ንድግልና ኣብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሚን ኦ ዘትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክሎ لنا خدن قليخي بسقاخون دن قليخي عدا إجاب يرتباط قويتا سراوي سلام لك الله اسغيك عب عن السبرغتي خي فركرت ومبرغي وملتا تسقا دياب ير مساقي وفسيت الدس والكي حتيات ناصر يلنا نفت ودقي يسوس كريستوس منتانا محرات لمن لنا امين ملاخي ودنقل مريم دسيبلكي እግዚአብሔር ምሳኺ ካብ ኣንስ ብርኽቲ ረኸርስውን ብሩኽዩ ሶስ ወድኸ ለምን ሓጢኣትና ካሓትገልነ መንፈስ ቅዱስ ንኣብ ንወልድን መንፈስ ቅዱስ ክርስቶስ ተንሥአ እሙታን በዓብይ ኃይል አስሮ ለሰይጣን አጋዞ ሰላም ይእዜሰ ይኩን ፍስሐ ወሰላም
ጸሎት እግዚኦ ተሳለነ አም ለኩልከሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዘ ንስኻትኩም ትሪኦ ዘለኹም ክሪ ብዙሓት ነቢያትን ጻድቃንን ደለይ ግናኻ ይረአዩን ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣይዛንኩም ምጻት ዝርከም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና እዩ ባእታ ወንጌል ቅዱሳ አመዘነ ልብየ ወቅድሜከ ኩሎ ፍትወትየ ወጋረየኒ ይትሃባ እምኔከ ኣነ ሰንሰንኩ እምብዛ ተቐጥቀጥኩ ካብ ሓዘን ልበይ ተላዕለ እግዕር ኣለኹ ጐይታዬ ኩሉ ሃረርታይ ኣብ ቅድሜኻ እዩ እህህታይ ኣይተሰወረካን መዝሙር ዳዊት 38 ቁፅሪ 8 ክሳብ 9 እጓሰ እምሃዘነ ልብየ ወቅድሜከ ኩሎ ፍትወትየ ወጋረየኒ ይትሃባ እምኔከ ወጓስ እምሃዘነ ልብየ ወቅድሜከ ኩሎ ወጋርየኒ ይትሃባ እምኔከ እጓሰ እምሃዘነ ልብየ ወቅድሜከ ኩሎ ፍትወትየ ወጋረየኒ ይትሃባ እምኔከ
እምሃዘነ ልብ ወቅድሜከ ኩሎ ወገአርያኔ እይታባ እምሃዘነ ልብ ወቅድሜከ ኩሎ ፍትወት ወገአርያኔ እይትሃባ ሎያ ቆሞ ወአጽኦ ቅዱስ ዜናዎ ለእግዚእነ ወመድኃኒነ ኢየሱስ ክርስቶስ ዘትየነወ ማርቆስ ቃለ ወልደ እግዚአብሔር ኩሎ ጊዜ ኩሉ ግዜ ቅረባ ለአምላኽ ይቅር ይበለና ብሕጊ ወንጌሉ ይቁመና ቃሉ ሰሚዕና ምግባር የብቅዓና እህታና ገዓርና ኣብ ቅድሚኡ ስጥሒሙ እግዚኣብሔር ኣምላኽና ንረድኤታትና ድማ ከም እህታ ልብና ከመልሰልና እግዚኣብሔር ኣምላኽና ንልመኖ ኣለና ዝሓሞም ፈውሰልና ዝተኣስሩ ፍትሓልና ፋሒሎም ዘለዉ ኣክበልና ፀኒቆም ዘለዉ ድማ ርህወሎም ፀሚዮም ዘለዉ ኢድካ ኢድ በረኸት ዘርግሓሎም እግዚኣብሔር ኣምላኽና ንዝሞቱ መንግስትኻ ብርሶም ዝሓዘን መፀንዓ መንፈስካ ስለደሎም ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይትቀደስ መንግስትኻ ኣብ ሰማይ ሎሚ ድማ ምድሪ ይኹን ንዓለት እንጀራና ወዘድና በደሎም ከም ዝሓደግና በደልና ሰና እንደገል ካብ ክፋ ድሕና በራ ፈተና ይተትወን መንግስቲ ክብሪ ዘለዓለምናትካ ይኹን ኣዴና ኣብ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ረክለኹ ብሕብናኺ ድንግል ኢኺ ብስጋኹ ድንግል ኢኺ
ወደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ወነስብርኽቲ ኺፍረ ማህፀንኩም ብርኺ ኦ መሰጠቃ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ንኸሓድገልና ናፍትወ ድ ኢየሱስ ክርስቶስ ምእንታና ምሕረት ለመነልና አሜን ወንጌል መንግሥቱ ጥቆታ እፎይና እፎይ ከከሆየ ዲያቆን መንግሥተ ሰማያት ቀርባላሞ ምኑ ተነሱ አውለጀ ችርየሶ ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽን ክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 15 ካብ ቁጥሪ 33 ክሳብ 39 ካብ ሳድሰይቲ ሰዓት ጀሚሩ ክሳብ ታስዓይቲ ሰዓት ከዓ ብዘላታ ሃገር ጸልመተት። ብታ ሰዓይቲ ሰዓት ኢየሱስ ብዓብዪ ድምፂ ኤሎሄ ኤሎሄ ለማ ሰበቅታኒ ኢሉ ጨርሐ። ትርጉሙ ከዓ ኣምላኸይ ኣምላኸይ ንምንታይ ሓደግካኒ እዩ። ካብቶም ኣብኡ ደው ኢሎም ዝሰምዕዎ ከዓ ሓያሎ እንሆ ንኤልያስ እጽውዖ ኣሎ በሉ። ሓደ ጎዩ ሕደጎ ኤልያስ መጺኡ እንተኣውረዶ ንርኢ ኢሉ መጺፅ ብሰፍነግ መሊኡ ኣብ ዘንጊ ገይሩ ኣስተዮ። ሽዑ ኢየሱስ ብዓብዪ ድምፂ ጨርሐ፣ ነፍሱ ከዓ ወፀት። መጋረጃ ቤተ መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ። እቲ ኣብ መንጽሩ ደው ኢሉ ዝነበረ ሓለቓ ሚእቲ ከዓ ነፍሱ ከመይ ኢላ ከም ዝወፀት ምስ ረኣየ እዚ ሰብኣይ እዚ ብሓቂ ወዲ ኣምላኽ ነይሩ በለ። እትሰምዕ እዝኒ ዘላቶ ይስማዕ። ንኣምን ቃለ ቅዱስ ወንጌል ኪዳን ዘነግ መስዋዕት ዘሰርክ ዘነገሮም እዚና ኣምላክን መድኃኒነ ኢየሱስ ክርስቶስ እምድኅረ ትንሣኤሆም ሙታን እምቅድመ ዕርገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳታ ግብርቲከ ወአይማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ተሳለነ ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት
ስብሐት ለመንፈስ ይእዜኒ ወይእዜኒ ለዓለመ አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለን ለእግዚአብሔር ይሃሎ ምስሌከ ምስለ መንፈስከ ኮትዎ ለአምላክ ዘይትልወጥና ኻና መሰረተ ባትን ዓቃብ ኣልባብናን ዓይልብናን ኣዘብርሃ ኻልና ጸልማት ሕልና ርሒካ ብናትካ እምሮ ዝኸለልካና ንስኻኻ ነትን ጥፋቶ ፌናይቲ ሰብ ብመስቀል ወድኻ ድሓንካዮ ብዘይጠበቂ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ደለኻዮ ብሞት ወድኻ እንተበይኻዮ ኦ ጐይታ ምእንቲ እዚ ንሕና ባረትካ ነመስግነካ ኣሎና ጎይታ ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማህሌት ኩሉ ሰዓት ዘመስጉንኻ ኢኻ ኦ ጎይታ እዚ ኣጋዚ ብኣኮቴትን ብማህሌትን ኩሉ ሰዓት ዘመስጉንኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ምኽርን ናትካ ጥበብን ናትካ መብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ ተባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣልዑት ሓጢኣት ሓራ ዘውፃእና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና መረትካ ንውድሰካ ኣለና ወየድሰከ ወሃቢ ሕይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሖታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረገረግ ሓጢኣት ተዋሒጦም ሰቐይ መድሓኒ ንጥሙያት ዝሓልን ግፍዓት ዝብቀለሎም ዓርቂ መናን ጻድቃን ዝምስክረሎም ንንጽሓን ማሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ዘኽታማት ዝኣልነት ኣምራት ምስጋና እምነትን ጉዕ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራዘብ ኦ ጐይታ ከይረፍና ኩሉ ሰዓና ኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽኑዓቱን ዘለካ ንዘለኣለም ኣለም በእንቲአከ ወበእንተ ፍቁር
በልከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም ዓለም አሜን። ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረባሃ ለአምላክ ረበለልና አምላክና ከም ምሕረትካ እምበር ከም በደልና ይትኺደና ናባና ተጠሚትካ ሓደ ቕኑዕ ስራሕ ሓደ ሰናይ ግብሪ ትረኽበልና ኒኻ ንስኻ ግና መሓሪ ኢኻ እሞ መሓረና ይቕረባሃሊ ኢኻ እሞ ይቕረበለልና ከምቶም መወዳእታኦም ዘጸበቕካሎም ንዓና ድማ መወዳእታና ጸብቐልና ነዚ ቤት እዚ ድማ ኣምላኽና ክንስሓሉ ቅዱስ ስጋኻን ክቡር ደምካን በሊዕና ሰማያዊ ሃገር ክንወርሰሉ ንስኻ ሓግዘና ስለ ኩሉ ተመስገን በረኸት ኣዴና ቅድስት ድንግል ማርያም ክፈለና ከምቲ ንሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትካ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበልና ናን ዝበደሉና በደሎም ከምቲ ሓደግና በደልናን ኣበሳናን ደገልና ኣብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ ምስኺ ካብ ኣንስቲ ብርኽቲ ኢኺ ረከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ናብ ፍትህ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ አምሲኹም? ከመይ ቀኒኹም? እግዚአብሔር አምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበና ዝወሰኸና ከይንሓምም ጥዕና ከይንደክም ሓይሊ ከይንዕንቀፍ ምርኩስ ኮይኑ ድማ በቲ ዝገበረልና ከነመስግኖ ብንደልዮ ክንልምኖ ብዝኣበስናዮ ድማ ኣምላኽና መሓሪ ኢኻ እሞ መሓረና ይቕረ ባህሊ ኢኻ እሞ ይቕረ በለልና ክንብሎ
ናብ ቤቱ ይኹን ኣብዘ ዘለናዮ ኮይና ንጸሎት ንምህልላ ክነቅሕ ሓይሊ ስለ ዝሃበና ክብርን ምስጋናን ንዕኡ ይኹን። እቶም ኩልኹም ኣብ ተፈላለየ ቦታ ኮንኩም ኣብ ርሑቕ ኣብ ቀረባ ምሳና ነዚ ናይ ሰርኪ ጸሎተ ምህልላ ሓቢርኩም ዘለኹም ኣቦታት ኣዴታት ኣሕዋት ኣሓት ኣብዘ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ወንጌል ማርቆስ ምዕራፍ 15 ካብ ቁፅሪ 33 ክሳብ 39 ኣንቢብና ነርና። ደጊመ ከምብቦኤ ካብ 6 ሰዓት ጀሚሩ ክሳብ 9 ሰዓት ከዓ ብዘላታ ሃገር ጸልመተት። ብታሰዓይቲ ሰዓት ኢየሱስ ብዓብዪ ድምፂ ኤሎህየ ኤሎህየ ለማ ሰባቅታኒ ኢሉ ጨርሐ። ትርጉሙ ከዓ ኣምላኸይ ኣምላኸይ ንምንታይ ሓደካኒ እዩ። ካብቶም ኣብኡ ደው ኢሎም ዝሰምዕዎ ከዓ ሓያሎ እንሆ ንኤልያስ ይጽውዖሎ በሉ። ሓደ ጐዩ ሕደጉ ኤልያስ መጺኡ እንተኣውረዶ ንርኢ ኢሉ መጺት ብሰፍነግ መሊኡ ኣብ ዘንጊ ገይሩ ኣስተዮ። ሽዑ ኢየሱስ ብዓብዪ ድምፂ ጨርሐ፣ ነፍሱ ከዓ ወፀት። መጋረጃ ቤተ መቅደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ። እቲ ኣብ መንጽሩ ደው ኢሉ ዝነበረ ሓለቓ ሚእቲ ከዓ ነፍሱ ከመይላ ከም ዝወፀት ምስ ረኣየ እዚ ሰብኣይ እዚ ብሓቂ ወዲ ኣምላኽ ነይሩ በለ። እቲ ሰምዕ እዝኒ ዘላቶ ይስማዕ። ንኣምን ቃለ ቅዱስ ወንጌል። እግዚኣብሔር ኣምላኽና ከም ዝፈቐደልና ነተን ዘለዋና ቁሩብ ደቃይቕ ካብዛ ዘንበብናያ ምዕራፍ ቁፅሪ 34 ኣምላኸይ ኣምላኸይ ንምንታይ ሓደካኒ ዝብል መበገሲ ገርና ክንመሃር ኢና እሞ ኣምላኽና ኣብዛ ሰዓት እዚኣ ኣባይ ሓዲሩ ንኩልና ከከምቲ ዘድልየና ገሩ ክምህረና፣ ኣነ ድማ ናቱ እምበር ናተይ ከይዛረብ ኣብ ጸለትኩም ዘክሩኒ። ንኩልና ድማ ንቃሉ ከም ቃሉ ገርና ክንሰምዖ ድማ ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና። ካብታ ቁፅሪ 33 እንተ ደኣ ጀሚርና ኣብ ዓርቢ ስቕለት ዝኾነ ወይ ድማ ዝተፈጸመ ኩነታት እዩ። ን3 ሰዓት ዝኣክል ጎይታ ኣብ መስቀል ከም ወዲ ጤል ወይ ድማ ከም ወዲ በጊዕ ተሰቂሉ ጠልጠል ኢሉ ከሎ፣ ከም ዝተሰቕለ ክዳን ድማ ተንጠልጢሉ ከሎ ን3 ሰዓት ዝኣክል ኣብ ምድሪ ጸልማት ከም ዝነበረ፣ ፀሓይ ደም ከም ዝመሰለት፣ ወርሒ ደም ከም ዝመሰለ፣ ፀሓይ ከም ጸለመት፣ ከዋኽብቲ እውን ከም ዝወደቁ እዩ ዝርአና። ድሕሪ 3 ሰዓት ካብ ሰዓት ፍርቂ መዓልቲ ክሳብ ሰዓት 3 ምስ ጸልመተ ብታሰዓይቲ ሰዓት ወይ ድማ በዚ ኣቋፃፅራ ብሰዓት 3 ግና ጎይታ እንታይ ኢሉ ዝጸርሐ ብዓብዪ ድምፂ ኤሎሄ ኤሎሄ ለማ ሰበቅታኒ ኢሉ ጨርሐ። ትርጉሙ ከዓ ኣምላኸይ ኣምላኸይ ንምንታይ ሓደካኒ በለ። ካብቶም ኣብቲ ከባቢ ዝነበሩ ከላጉፁ ዝወዓሉ ጨካናት ድማ እንሆኒ ኤልያስ ዝፅውዖ ኣሎ፣ ኤልያስ መጺኡ እንተ ኣድሒንዎ ክንርኢ ኢና ኢሉ ሓደ ካብኣቶም ጎዩ። ምክንያቱ ኣብ ላዕሊ ስለ ዝኾነ ክርስቶስ ብስምዕዛ ዝተኣስረ ኣብ ዘንጊ ገይሩ ኣብ መሪር ሓሞት መፂፅ ነገር ኣሊኹ ከምዚ ኢሉ ናብቲ ንክርስቶስ ድማ ናብ ኣፉ ኣቅረበሉ። ሽዑ ኢየሱስ ብዓብዪ ድምፂ ጨርሐ፣ ነብሱ ድማ ወፀት።
إتي مجارجا بيت مقدس دما كابلا علي 9 تحتي أب كلتا دما تترتري كابتم أبت خباب زنبرو كانت جنا حدا قنوع دما ترخيبو أبت منصر كوينو زرق زنبره حلقة 100 كما يقرا نفسهم زوصات مصر آيسي إذا سبعيزي بحق صادق السبعيزي بحقي ود أملاخ ينيرو لدما مسكري لنا ناي حقي مسكر يقبرنا أملاخي نمنتاي حدكاني إزي صلوات إزي لمنازي نعي نعخمي أقدمو قويتا إذا صوا أزيئة كابايك تحلف كبل كله جن كان فقاد كامبر فقادي أيقونن نسمكا أخبر رأيو إلوو كان مسكال ما أنت خورد نموت فريحو أيقونن إزي إلوو بسلطانو بفقادو يتسقيلن بري حيالات سلز حيالوو كبابي دما كله زطولو ما يكونن جن واغانا أم مسكال كخفل موتنا بموت قويتا خسعر قسلنا حاتيات بقسل كريستوس كفوس حمامنا حمام حاتيات دحما بحمامو كنتعي سلازدالي إمبر أسو مسلطانو إنرو أملاخي نمنتاي حدكاني أبوتات أديتات أحوات أحات كابز قالزن حنا دما أب كبيد خون أب كليل أب زخونة كنتات أب زخونة همات أب زخونة قزيه زخونة انت أقات أمنا انت يكن قبر أملاخي كنبل تسوعنا يونسو أي حد جنانيو تزي حد يقنايو أي حد جنانيو تزي رحقنا يو أي رحقنانيو تزي قديفنا يو أي قدفنانيو تزي رسعنا يو دما نسو أي رسعنان يو أم مسكال زأكليو واقا كفيل لنا مزمور داويت مزمور عسران شوعتن قصرت الشعاتة قسكا أي سحبة اللي نباريخا بقطعاي تدربيو نسخا رداتا إخامو وأملاخ دحنتي أي تتأنتنني أي تحدقني إلو قدوس داويت قسكا أنت أي تكبر اللي كاباي أي تحبة اللي نباريا خادما بقطعة أي تدربيو نسخا أنت يا إخا رديئتي إخا نسخا أملاخ دحنتي إخا أي تتأنتنني أي تحدقني أبوتات أديتات أحوات أحات إذا لمنازي إذا صلوت زي إذا قال زي لومي نحنا إنا كنبلو زلنا زمننا كبيد كنتاتنا مسكقي نريو زلنا محزني نحلفو زلنا كبيد زقات منا زلو دما مكرا يمو نا أملاخنا قز كاي تحبألنا نعنا نبارتك بقطعي تدربينا بجيكا نسخا ردعي بلنان بجيكا نسخا مدحني بلنان امو اي تحدقنا اي تتأنتننا كنبلو يقبعنا اب ابراويان ون
ምዕራፍ 5 ቁጥሪ 7 ንሱ ብዘመን ስጋኡ ከሎ ብብርቱ ዓውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምህልላን ምስ ኣቕረበን ብዛዕባ ንኣምላኽ ብምፍራሁ ምስ ተሰምዐን ኢሉ ንሱ ብዘመን ስጋኡ ከሎ ንሱ ዝብሎ ዘሎ ንመን እዩ ነቲ መስቀል ዝወዓለልና ነቲ ኣምላኸይ ኣምላኸይ ኢሉ ኣብ መስቀል ብዓብዪ ድምፂ ዝጨርሐ ንዕኡ እዩ ብዘመን ስጉኡ ከሎ ዝብል ዘሎ ብብርቱ ዓውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምህልላን ምስ ኣቕረበ ኣቦታት ኣዴታት ኣሕዋት ኣሓት ሎሚ ንሕና ኢና ብብርቱ ዓውያትን ንብዓትን ናብቲ ካብ ሞት ከድሕነና ዝከኣሎ ናብቲ ካብ ሞት ከናግፈና ዝከኣሎ ጸሎትን ምህልላን ከነቕርብ ዝግባአና ንሕና ኢና ሎሚ ኣምላኸይ ኣምላኸይ ክንብል ዝግባአና ካብ ውልቅና ክሳብ ስድራ ቤት ካብ ስድራ ቤት ክሳብ ሃገር ካብ ሃገር ክሳብ ዓለም ሙሉእ ንሪኦ ዘለና ኩሉ ኣምላኸይ ኣምላኸይ ዘብል ኩነታት እዩ ኣምላኽና ድማ ዝምልስ ኣምላኽ እዩ ተቐድም ኣቢልና ጠቒስናያ ዝነበርና ወንጌል ዮሃንስ ምዕራፍ 12 ቁፅሪ 27 28 ሕጅስ ነብሰይ ጉህያላ እንታይ እሞ ክብል እየ ኣቦ ካብዛ ሰዓት እዚኣ ድሕነኒ ግና ኸ ምእንቲ እዚ እየ ናብዛ ሰዓት እዚኣ ዝመጻኹ ኣቦ ንስምካ ኣኽብሮ ሽዑ ካብ ሰማይ ኣነ ኣኽቢረዮ ኣለኹ ከም ብሓዱሽ እውን ከኽብሮ እየ ዝብል ድምፂ መፀ ኣቦታት ኣዴታት ኣሕዋት ኣሓት ንኽብሪ ኣምላኽ ዝኸውን ኩሉ ተወረደ ኣምላኽ በኣና ዝኸብር ኣምላኽ ድማ በኣና ስሙ ልዕል ዝብል እንተ ደኣ ኮይኑ ነቲ ኩሉ ንኽብሪ ኣምላኽ ዝመፀ ንሕና ድማኒ እንታይ ክንክሎ እቲ ባና ዝወርድ ንኽብርኻ ይኹን ንቅድስናኻ ይኹን ንልዕልናኻ ድማ ይኹን እንተ ደኣ ኢልናዮ ነቲ ዝመፅእ መከራ መውፅኢ ነቲ ዝመፅእ ኩነታት ድማ መሳገሪ ኣምላኽ እንታይ ኣለዎ ሓይሊ ኣለዎ ሓይሊ ኣለዎ ኣምላኽና መሳገሪ እዩ እሞ ንሕና ሎሚ ኣምላኸይ ኣምላኸይ ክንብል ይግባአና ኣብ መዝሙር ዳዊት መዝሙር 22 ቁፅሪ 24 እውን ንፀበባት ቁጡ ኣይነዓቐን ኣየዋረዶን እዩ እሞ ናብኡ ምስ ኣወየስ ሰምዖ እምበር ንገፁ ካብኡ ኣይከወለን ስለ ቃሉ ኣምላኽና ክብረነ ምስጋናን ንዕኡ ይኹን ንፀበባ ናይቲ ጥቑዕ እንታይ ኣይገበሮን ኣይነዓቆን ኣየዋረዶን ምስ ኣወየ ምስ ፀውዐ ድማ እንታይ ገበሮ ሰምዖ እምበር ገፁሲ ኣይከወለሉን ኢሉ ኣቦታት ኣዴታት ኣሕዋት ኣሓት ገፅ ምሕረት ኣምላኽ ንዓና ኣይከወለልናን ንሕና ግና ኣብ ክንዲ ልብና ኣብ ክንዲ ገፅና እንግዳዓና ሂብናዮ ንሕና ኣይተወከልናዮን ንሕና ኣይደለናዮን ንሕና ናብኡ ኣየእወናን እምበር ብሓቂ ብልቢ እንተእዊና ንፀበባና ኣብ ንውርደትና ናብ ክብረት
نصببانا نابراهوا نأوياتنا مسمع أملاخنا قربائيو أما حجون قزكا أي تخوللنا إلنا نابقو كنأوي أملاخي كنبل دما يقبعنا مخنياتو اتزمن كبيديو اتزمن حيال زمنيو بزي أملاخ اتقاتلوين سألماتيو ليتيو بزي أملاخ اتمعلت ليتيو اتبرهان سألماتيو بزي أملاخ اتمرير اتطعمين مريريو أما لومي نحنا كم تقويتا أملاخي زبلا نحنا أملاخي إلنا ناب أملاخ كان قوي يقبعنا بزيا قري ملأختك عطيه أبدوقع إرمياس معرف حمشته قصر عسران حدن سلمنتاي نحوارو اترسعنا ننوح زمنسي اتحد قنا قويتاينا باخام لسنا نحنا ونملس نمعالتتاتنا كم تنايك أدم حد الصوم سلقالو حجون أملاخنا مسقانا يبصحيو دوقعة ملكس حزن ناي ملكس ناي حزن ملأختي نبي إرمياس سلمنتاي نحوارو اترسعنا ننوح زمن سي اتحد قلنا رسعنا يودينا رسعنا إلومي حدقنا يودينا ولا حدقنا إلوما أملاخنا عبوتات أديتات أحوات أحد كاب سماي زأكل كويو وريد لنا كي تسوعنا يزمسأنا تبعيسنا يخلنا عرقنا قبرت خفو خلنا يقرأ قبلنا كاب سماي وريد لنا زلنا يو زمن حدش كيدانيو قويتاي أباخا ملسنا نحنا ونملس نمعالتتاتنا كم نايك أدم حدثو قويتاي ناباخا ملسنا أملاخي مقدخا أتحزنا إلنا كن لمن قبعنا معناتو نبي إرمياس ملسنا نحنا وانتاينا نملس مو إذا قال إذا نحنا نابانا تمليس نملسو دلنا دليلنا ندولي دلنا دليلنا نركب له دلنا سوينا أبيض دون بلولنا نحنا ونملس نزقل دي أنا حزة أملاخي نحنا ونملس نمعالتتاتنا رما كنتنا يقدم تاي قبرو حدثو تاي معالتك حدث حدشن أرقيتن معالتن تايو معالتن حداس مالت نحنا بنسحات تحدثنا له بنسحات تحسبنا له بنسحنا بأملاخ تملسنا تاناي مودعتا هيوتنا مهتمنا زغنت قدس سقون كبر دومن دما انت تقبلنا له ايو صباح دك إشنا سلتسعنا يكونن حادش معلتي نحنا تتحدثنا الليو
نحنا نابو تملسنا كم تنسو زدلينا انتخونا له ايو مو كم زخن كون أملاخ ردأنا قدوس منفسو ليهو أبتن دوخ محايلي أبتسن كل نبلو دما صنعاتي هبنا أب كله كنتاتنا دما أملاخي كنبلو كنصوع دما يدلينا سلخلو እግዚአብሔር አምላኽና ምስጋና ይብጽሐዮ ጸለናዮ ጸሎት ተቀቢሉ ዝተመሃርናዮ ቃሉ ድማ ኣብ ልብና ሓዲሩ ክንምርሓሉ ኣምላኸይ ንምንታይ ሓደካኒ ዝበለ ጸሎት ዝንዓና እሞ ንሕና ድማ ኩሉ ግዜ ነዚ እናበልና ወግሐ ጸብሐ ኣምላኽ ኣብዚ ምድሪ ዕድመ ክሳዕ ዝሃበና እናበልና ነዚ እናፀዋዕና ክንነብር እሞ ኣብ ሰማይ ድማ ክፍሊ ቅዱሳን ክህልወና እግዚኣብሔር ይሓግዘና ኣምላኸይ ዝብል ኩሉ ግዜ ኣብ ልሳንና ይቕበኣልና ኣምላኽ ስለኩሉ እግዚኣብሔር ኣምላኽና ምስጋና ይብፅሓዮ ብርኹም ምሸት ትግበረልና በስመ አብ ወወልድ ወመንፈስ ቅዱስ ምስጋና ይኩኖ መድኃኔ ክርስቶስ باسم قدوس اسمك بنصح لينا عبزور يا مقدس كان نركبالونا لجت بيتلم ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋነ በእጃ ሁሉ ዓለም መስዋዕት ድኅነትና ክርስቶስ ቃል አምላክ ነጌፋሲካ ወይታ ቆይቶት ልዑል ክርስቶስ ፈጣሪ ምስጋና ይኹን በሰማይ በምድሪ እምነትና ንምጽናዕ ባዕል ኻርዳና መንፈስካ ብምህላው ባርክ ወሃቤ ጸጋ ዘምጸጋ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤኻ
ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ለምንልና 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 ናይ ኣምላኽ ኣደ ለምንልና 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 ናይ ኣምላኽ ኣደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ ሓደራ ናይ ቃል ኪዳን ናይ ቃል ኪዳን ናይ ቈላትና ኣደ ናይ ሓደራ ናይ ሓደራ ናይ ቃል ኪዳን ናይ ቈላትና ኣደ መፍቀሪት ሰቢኺ ማገለዋ ጠበቓ ጥቑዓት ተስፋ ናይ ድኻታት መፍቀሪት ሰቢኺ ማገለዋ ጠበቓ ጥቑዓት ተስፋ ናይ ድኻታት ለምንልና ለምንሎና ተስፋሎና ብልማኖኺ ክብርሎና ጸጋሎና ተስፋሎና ብልማኖኺ ካብ መዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጐይታና ካብ መዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጐይታና ለምንልና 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 ናይ ኣምላኽ ኣደ ለምንልና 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 ናይ ኣምላኽ ኣደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ነፍስ አምላክ የማይ ዳዊት ልዕል ናባኻ ቀማተይ ተንሲ ኣብ ቅድሜኻ ተደፊ
አምላክ أملخك ንጉስ መንግሥትከ ነፍስ ኣብ ኣምላኽ የማዕቁባ የልዕል ናባኻ ተቐማጠይ በንሲ ኣብ ቅድሜኻ ተደፊ ኣምላኽ የምልኸካ ንጉስ መንግሥትከ ነፍስ ኣብ ኣምላኽ የማዕቁባ ሃይዳዊ የልዕል ናባኻ ተቐማጠይ በንሲ ኣብ ቅድሜኻ ተደፊ ኣምላኽ የምልኸካ ንጉስ መንግሥትከ አሜን አሜን። ኣብ ቅድሜኻ ኣምላኽና ቅቡል ግበረልና አሜን ሰሚዕኻ ድማ ኣምላኽና መዓት ኣቁረልና ምሕረት ኣውርደልና ዝኩሉ ንሪኦ ዘለና ሕማቕ ነገር ናብ ፅቡቅ ቀይረልና አሜን ንዓና ድማ ኣምላኽና ከም ምሕረትካ እምበር ከም በደልና ይትኺደና አሜን ወዲ ሰብ መወዳእቱ እንተፀብቀ እሞ መወዳእታ ኩልና ፀብቀልና አሜን ዝዓለም ብኩሉ ትሕለፍ እያ ካብዚ ምስ ሓለፍና ሰናይ ክንርኢ ኣምላኽና ንስኻ ርድኣና አሜን እቲ መወዳእታና ዝፅብቀሉ መገዲ ድማ ኣትሕዘና አሜን ኣብኡ ፀኒዕና ክንመላለስ ድማ ንስኻ ሓግዘና አሜን እዚ ቅንያቱ ቅንያት ትንሳኤ እማ ኣምላኽና ትንሳኤኻ ክንዝክር ከሎና ንዓና እውን ክንትንስእ ምዃንና እሞ ሕጂ ነፍስን ስጋን ከይተፈላለየ ከለዋ ካብ ግብሪ ሓጢኣት ናብ ግብሪ ፅድቂ ካብ ሞት ግብሪ ናብ ህያው ግብሪ ክንትንስእ ክንሰጋገር ኣምላኽና ንስኻ ርድኣና አሜን እዚ ትንሳኤ እዚ ዓይነ ልቡናና ዝበርሃሉ መገድና ዝቐንዓሉ ሰማያውያን ምዃንና ድማ ተረዲእና ናብ ሰማይ እንጥምተሉ ግበረልና አሜን ኣብ ሕማም ዘለው ፈውሰልና ሕዙናና ፀናንዓልና ድራር ለሲኢኖም ጭንቁ ዘለው ድማ ናይ በረኸት ኣምላኽካ እሞ በረኸትካ ፍሰሎም አሜን ሓዚኖም ዘለው ፀናንዓዮም ተኣሲሮም ዘለው ፍትሓዮም ኣብ ወፍሪ ዘለው ድሓን የትወልና ዝገሹ ድሓን ምለሰልና ዝወለድናዮም ኩሎም ናትካ ሃገርካ ባሪክካ ቀዲስካ ዕብየልና በረኸት ኣዴና ቅድስቲ ድንግል ማርያም ክፈለና ከምዚ ናብ ቤትካ ብድሓነ ሰላም ዝኣኻኸብካና ነናብ ቤትና ድማ ብድሓነ ሰላም ምለሰና ኣብ በዓልቲ እዚኣ ተባረኸት ተቐደሰት መዓልቲ ውዒልካ እናእኻ እሞ ለይትና ብንማ ባርኸልና ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣወሳናን ትገልና ካብ ክፋ ድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣምየን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኩ እዩ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍትሃዊ ስረ ግዚእና ኣምላክን ውዳን ኢየሱስ ክርስቶስ ካኒከ ካህናት ሰራይ ኃጢአት ደምሳሲ አበሳ ወልዱ ለብሩክ ከሳቴ ብርሃን አንቱም አብየ ካህናት አብየ ዲያቆናት ዕሉዋን ሳይርጎ ህፃናት በበስምክሙ ኩኑ ፍትሃነ ወንጽሐነ ይረስየንስ ኩሉዋን ስማያት እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 ጸጋውና አብየ ቀሲስ በጸሎትከ ቅድስ زحرف يمحركم بزمت خيالكم بافن منفس قدوس كما سرحت تفتحكم انت جتنا مريم محرنا بنت جتنا مريم انكسس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናና ኣምላኽ ይኹን እግዚኣብሔር ይቀበሎ ኣብ ሰማይ ይዕረግ ብሩኽ ምሸት